ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 23 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታቱ ክፍልም። ኣብ ንኡስ ዞባ ቁርደት ሓረስቶት ካብ ብከላ ጸረ ባልዕ መድሃኒት ናጻ ዝኾነ ፍርያት ንኸቕርቡ ዕዉት ፈተነ ተገይሩ። ኣብ ንኡስ ዞባ ዳህላክ ጸገም ዝስተ ማይ ንምቅላል ውሁድ ጻዕሪ ይካየድ ኣሎ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ሽልማት ዒንደማሶ ተዓዲሉ። ኣብ ሩስያ ሙዚቃዊ ምርኢት ኣብ ዝካየደሉ ዝነበረ ቦታ ብዝተፈጸመ ሽበራዊ መጥቃዕቲ ልዕሊ 90 ሰባት ተቐቲሎም። ቻይናን ሩስያን ኣብ ወሽመጥ ቓዛ ምቁራጽ ተኹሲ ክግበር ብኣሜሪካ ንዝቐረበ እማመ ነጺገንኦ። ኣስታት 2.2 ቢልዮን ካብ ህዝቢ ዓለም ሕጽረት ጽሩይ ዝስተ ማይ ኣጋጢሞም ከም ዘሎ ተገሊጹ። ዝርዝር ዜና። ኣብ ንኡስ ዞባ ቁርደት ኣልማዕቲ ጀራዲን ብሰብ ሞያ ሕርሻ እናተመርሑ ካብ በከልቲ መድሃኒታት ጸረ ባልዕ ናጻ ዝኾነ ፍርያት ዘቕርብሉ ኣገባብ ንምትእትታው ኣብ ግራት ሓረስቶት ዕዉት ፈተነ ከም ዝተኻየደ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርግሽ ኣብ ዝሃቦ ሓበሬታ፣ ዕላማ እቲ መደብ ኣልማዕቲ ጀራዲን በብጉጅለ ተጠርኒፎም ብሰብ ሞያ ሕርሻ እናተቐለሱ ውሁድ ሜላ ምክልኻል ባልዓት ብምጥቃም ካብ ጸረ ባልዕ መድሃኒት ናጻ ዝኾነ ምህርቲ ከፍርዩ ከም ዝከኣል ብግብሪ ንምርኣይ ከም ዝኾነን ውጽኢታዊ ከም ዝነበረን ኣረዲኡ። ሓላፊ ኣሃዱ ልምዓት ዘራእቲ ኣቶ ነጋስ ሃብተ ሚካኤል ብወገኑ፣ እቲ ኣብ ቤት ትምህርቲ ሓረስቶት ዝተገብረ ፈተነ ተጠቃምነት ጸረ ባልዕ መድሃኒት ናይ መወዳእታ ኣማራጺ እምበር ከም ቀዳማይ ምርጫ ክጥቀምሉ ከም ዘይብሎም ብግብሪ ንምርዳእን ንምርኣይን ከም ዝኾነ ገሊጹ። ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ዜናዊ ተስፋ ብርሃን ድማ፣ ቤት ትምህርቲ ሓረስቶት ኣብ ግራት ሓረስቶት ስሙ ከም ዘነጽሮ፣ ሓረስቶት ኣብ ግራቶም ብሰብ ሞያ ሕርሻ እናተሓገዙ ስነ ፍልጠታዊ ሜላታት ዝመሃሩሉን ግብራዊ ተመክሮ ዝቐስሙሉን ከም ዝኾነ ሓቢሩ። ካብቲ መደብ ብዙሕ ከም ዝተማህሩ ዝሓበሩ ሓረስቶት ብግዲኦም፣ ኣብ እዋን ምህርቲ ዝኽሰት ተርእዮ ጻዕዳ ሃመማ ጸረ ባልዕ መድሃኒት ክጥቀሙ የገድዶም ስለ ዘሎ መጽናዕቲ ክግበረሉን ንምክልኻሉ ዝሕግዝ ኣገባባት ክተኣታቶን ኣዘኻኺሮም። ኣብ ንኡስ ዞባ ዳህላክ በዳሂ ኮይኑ ዘሎ ሕጽረት ዝስተ ማይ ንምቅላል ምስ ምምሕዳር ዞባን ካልኦት ናይ ስራሕ መሻርኽትን ብምትሕብባር ጻዕሪ ይካየድ ከም ዘሎ ኣመሓዳሪ እቲ ንኡስ ዞባ ሓቢሩ። ኣቶ ኣሕመድ ዓሊ ቡካልያ ንኤሪና ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ጀምሂለ፣ ደርቡሸት፣ ድሕልን ኖራን ተዋዲዱ ዘሎ ማሕበራዊ ኣገልግሎታት ኣብ መነባብሮ ህዝቢ ዘለዎ ኣስተዋጽኦ ኣቃሊልካ ዝረአ ከም ዘይኮነ፣ ጸገም ጽሩይ ዝስተ ማይ ግና ዓብዪ ብድሆ እናኾነ ከም ዝመጸ ብምጥቃስ፣ ነቲ መደብ መንግስቲ ብዓብዩ ሒዝዎ እኳ እንተሎ፣ ንምቅላሉ ዝተፈላለየ ንጥፈታት ይካየድ ከም ዘሎ ኣረዲኡ። ንቕሓት ህዝቢ ኣብ መዳይ ጥዕናን ትምህርትን እናበረኸ ምስ ምምጽኡ፣ እኹል ቀረብ መድሃኒት፣ መሳለጥያን ሞያዊ ዓቕምን ኣብ ምውሓስ ጥዕና ዜጋታት ዓብዪ ኣስተዋጽኦ ይገብር ከም ዘሎ፣ ኣብ መዳይ ትምህርቲ ድማ ኣተባባዒ ገስጋስ ይምዝገብ እኳ እንተሎ፣ ኣብ ማእከላይን ካልኣይን ደረጃ ዝረአ ትሑት ተሳታፍነት ደቂ ኣንስትዮ ንምሕያል ይስራሕ ከም ዘሎ ኣብሪሁ። ብዘይካዚ ኣቶ ኣሕመድ ብድሆታት ክሊማን ጂኦግራፍያዊ ኣቃውማን ንማሕበረ ቁጠባዊ መነባብሮ ህዝቢ ብኣሉታ ከም ዝጸለዎ ብምግላጽ፣ ጽጉማት ወገናት ንምድጋፍ ብምውህሃድ ሚኒስትሪ ዕዮን ማሕበራዊ ድሕነትን ካልኦት ናይ ስራሕ መሻርኽትን ዓይነታዊ ደገፍ ከም ዝግበር ኣነጺሩ። ኣመሓዳሪ ንኡስ ዞባ ዳህላክ ኣቶ ኣሕመድ ዓሊ ቡካልያ ኣብ መወዳእታ፣ ነበርቲ ብዓቕሞም ኣብ ምጽጋንን ምክንኻንን ትካላት ማሕበራዊ ኣገልግሎታት ከም ዝዋስኡ ብምሕባር፣ ብሰንኪ እርጋንን ባህርያዊ ሓደጋን ዝዓነዋ ማእከላት ጥዕና፣ ማእከል ጥዕና ጀምሂለን መባእታ ቤት ትምህርቲ ሰልዒትን ቅልጡፍ ጽገና ክግበረለን ተላብዩ። ካብ ባጽዕ ንሸነኽ ሰሜናዊ ምብራቕ ኣስታት 60 ኪሎ ሜተር ርሒቑ ዝርከብ ንኡስ ዞባ ዳህላክ፣ መነባብሮአን ብምግፋፍ ዓሳ፣ ንግድን ካልእን ዝመርሓ ልዕሊ 600 ስድራ ቤታት ይነብርኦ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ልዕሊ 600 ተምሃሮ ሽልማት ዒንደማሶ ተዓዲሉ። ወኪል ኤሪና ሸዊት ገብረ ብርሃን ብመልክዕ ጸብጻብ ንዝለኣኸቶ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022/2023 ብሉጽ ውጽኢት ንዘመዝገቡ ሽልማት ዒንደማሶ ተዓዲሎም። ዕጥቅና ፍልጠት፣ ዕላማና ልምዓት ብዝብል ቴማ ብ21 መጋቢት ኣብ መንደፈራ ኣብ ዝተኻየደ ታሽዓይ ዙርያ ሽልማት ዒንደማሶ ኣስታት 53 ሚእታዊት ደቂ ኣንስትዮ ዝርከብኦም 623 ተምሃሮ ብውልቂ ክሽለሙ እንከለዉ፣ ቤት ትምህርቲ ኦሮታ ጎብለል ቤት ትምህርቲ፣ ንኡስ ዞባ መንደፈራ ድማ ጎብለል ንኡስ ዞባ ብምዃን ተሸሊመን። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ምሕያል መንእሰያት ብትምህርትን ስልጠናን ሓደ ካብ ሸቶታት ማሕበር ምዃኑ ብምጥቃስ፣ ኣብ ተምሃሮ ቅዱስ ቅንኢ ምፍጣርን ናይ ተወዳዳርነት መንፈስ ምሕያልን ንዝበረኸ ዓወት ድርኺት ዝፈጥር ስለ ዝኾነ፣ ምስ ሚኒስትሪ ትምህርቲ ብምትሕብባር ብዝበለጸ ከም ዝድፋኣሉ ኣረጋጊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ዕላማን ራእይን ሒዞም ንሽልማት ዝበቕዑ ተምሃሮ፣ ከምኡውን ንወለዶምን መምህራኖምን ዮሃንኡ ብምግላጽ፣ ተሸለምቲ ኣብ ናይ ካልኣይ ደረጃ ትምህርቶም ብዝበለጸ ክቕጽልዎ ተላብዮም። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ መስርሕ ምምሃርን ምስትምሃርን ንምዕዋት ንዝካየድ ዘሎ ጻዕሪ ብምምጓስ፣ ምምሕዳር እቲ ንኡስ ዞባ ንትምህርቲ ብዝምልከት ዝመጹ ሕቶታት ኣብ ምምላስን ቀረባት ኣብ ምምላእን ዝከኣሎ ከም ዘበርክት ሓቢሮም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ንሽልማት በቒዕካ ማለት ንሓዋሩ ዕዉት ኮንካ ማለት ስለ ዘይኮነ፣ ተምሃሮ ብዘመዝገብዎ ዓወት ከይተዛነዩ ንመዛንኦም ክጸልውሉ ተላብዮም። እቲ ስነ ስርዓት ብስነ ጥበባዊ መደባት ማዕሪጉ ነይሩ። ብኹሉንትንኡ ንቑሕ፣ ብቑዕን ውፉይን መንእሰይ ምምልማል ዝብል ራእይ ዘለዎ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ኣብ ትሽዓተ ዙርያታት ሽልማት ዒንደማሶ 2946 ተምሃሮ ሸሊሙ ኣሎ። ኣብ መባእታን ማእከላይን ደረጃ ኣሕዳሪት ቤት ትምህርቲ ጽሙማን ከረን ኣፍልጦ ተምሃሮ ኣብ ሕጊ ክብ ንምባል ዝዓለመ ሰሚናር ብ21 መጋቢት ተዋሂቡ። ኣዛዚ ፖሊስ ዞባ ዓንሰባ ኮሎኔል ሉሱ ተስፋንኪኤል፣ እቲ መደብ መቐጸልታ ናይቲ ንቕሓት ተምሃሮ ብምብራኽ ገበናትን ሓደጋታትን ንምጉዳል ኣብ ኩለን ኣብያተ ትምህርቲ ዝወሃብ ዘሎ ሰሚናራት ምዃኑ ኣብሪሁ። ኣብ ልዕሊ ኣካላዊ ስንክልና ዘለዎም ዜጋታት ዝፍጸም ገበን ሕጊ ብምዕሩይ መገዲ ዝፈትሖ ምዃኑ ብምጥቃስ ድማ፣ ጽሙማን ተምሃሮ ኣፍልጦም ኣብ ሕጊ ክዓቢን ኣብ ምክልኻል ገበናትን ሓደጋታትን ተሳተፍቲ ክኾኑን ተላብዩ። ኮሎኔል ልብሱ ኣስዒቡ፣ ኣብ ዝሓለፈ ዓመት ዘጋጠመ ተርእዮታት ገበንን ጥሕሰት ሕግን ምስናይ ጠንቅታቱን ሳዕቤናቱን ድሕሪ ምዝርዛር፣ ተምሃሮን መምህራንን ተርእዮታት ገበን ንምክልኻል ብንቕሓት ክሳተፉ ተማሕጺኑ። ሓላፊ ምክልኻል ገበን ሜጀር ወልዱ ዘወልድን ኣዛዚ ካልኣይ መደበር ፖሊስ ከረን ተለንተ ኣመናይ ዘውደን ብወገኖም፣ ገበናት ብኣግኡ ክግትኡ እንተዘይክኢሎም ሳዕቤናቶም ከቢድ ምዃኑ ብምጥቃስ፣ ዘይስነ ምግባራዊ ተርእዮታትን ጥሕሰት ሕግታት ትራፊክን ካብቶም ገኒኖም ዝረኣዩ ዘለዉ ገበናት ብምዃኖም፣ ተምሃሮ ጥንቁቓት ክኾኑ ከባቢኦም ክሕልዉን ኣዘኻኺሮም። ርእሰ መምህር ኣሕዳሪት ቤት ትምህርቲ ጽሙማን መምህር ተስፋ ብርሃን መዓሾ ድማ፣ ከምዚ ዝኣመሰለ ኣገዳሲ ሰሚናራት ቀጻልነት ክህልዎ ተማሕጺኑ። ኣብ ኣሕዳሪት ቤት ትምህርቲ ጽሙማን ከረን ካብ መላእ ሃገር ዝመጹ ኣስታት 160 ተምሃሮ ናይ መባእታን ማእከላይን ደረጃ ትምህርቶም ይከታተሉ ኣለዉ። ኣብ ዓዲ ሓጓዶ ንኡስ ዞባ እምኒ ሓይሊ ብ12 መጋቢት ዝወቕዐ ህቦብላ ዝዓብለሎ ብርቱዕ ዝናብ ኣብ ኣባይትን ኣግራብን ዕንወት ከም ዘውረደ ደንጉዩ ዝበጽሐና ሓበሬታ ኣረዲኡ። ኣመሓዳሪ ምምሕዳር ከባቢ ዓዲ ኣቅነ ኣቶ መሓመድ ዓጣ ኣብ ዝሃቦ ሓበሬታ፣ እቲ ኣብ ከባቢ ሰዓት 6 ናይ ምሸት ንልዕሊ 2 ሰዓት ብዝቐጸለ ዘይንቡር ዝናብ ዚንጎን ሞራልን 25 ኣባይቲ ከም ዝተቐንጠጠን ኣግራብ ከም ዝበረሰን ኣፍሊጡ። በቲ ኩነታት ዝተሃስያ ስድራ ቤታት ብዘይ መጽለሊ ተሪፈን ምህላወን ዝጠቐሰ ኣቶ መሓመድ፣ ህዝቢ ምምሕዳራት ከባቢ ማይ ለሓማን ዓዲ ሸሎምንን ግዝያዊ መጽለሊ ኣብ ምስራሕን እኽለ ማይ ኣብ ምቕራብን ንዝገበሩሎም ምትሕግጋዝ ኣመስጊኑ። እዚ ከምዚ ኢሉ እንከሎ፣ ብ17 መጋቢት ኣብ ሰዓታት ምሸት ኣብ ሰሜናዊ ቀይሕ ባሕሪ ንኡስ ዞባ ኣዶብሓ ዝሃረመ ብርቱዕ ዝናብ ዘስዓቦ ውሕጅ ልዕሊ 100 ኣጣል ከም ዝወሰደ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕድም። ትማሊ 22 መጋቢት ኣብ ሩስያ ሙዚቃዊ ምርኢት ኣብ ዝካየደሉ ዝነበረ ቦታ ብዝተፈጸመ ሽበራዊ መጥቃዕቲ ልዕሊ 90 ሰባት ተቐቲሎም። በቲ ኣብ ምዕራባዊ ሸነኽ ሞስኮ ዝተኻየደ መጥቃዕቲ ህሱያት ዝርከብዎም ልዕሊ 140 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። በቲ መጥቃዕቲ ዝሰዓበ ባርዕ ነቲ ክሳራ መሊሱ ከም ዘጋደዶ ሰብ መዚ ሩስያ ሓቢሮም። ምስቲ መንነቶም ዘይተፈልጠ ዕጡቓት ኣብቲ መዘናግዒ ቦታ ኣትዮም ዝኸፈትዎ ተኹሲ ብዝተኣሳሰር ኣርባዕተ ብቐጥታ ኣብቲ ሽበራዊ ተግባር ዝተሳተፉ ዝርከብዎም 11 ጥርጡራት ኣብ ትሕቲ ቀይዲ ከም ዝኣተዉ ይቃላሕ ኣሎ። ነቲ መጥቃዕቲ ብትሪ ዝኾነነ መንግስቲ ሩስያ ፈጸምቱ ንምልላይ ጽዑቕ መርመራን ስርሒታትን ይካየድ ከም ዘሎ ኣፍሊጡ። ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ከም ዝወሰደ ይሕብር እኳ እንተሎ፣ ብወገን ሩስያ ግና ዝወጸ መግለጺ ዛጊት የለን። ድሕሪ እቲ ፍጻሜ መንግስቲ ሩስያ ኣብዚ ቀዳመ ሰንበት ዝካየድ ስፖርታዊ፣ ባህላውን ካልእ ህዝባዊ ምትእኽኻብ ዘለዎ ንጥፈታትን ክውንዘፍ ኣዚዙ ኣሎ። ህዝባዊት ሪፓብሊክ ቻይናን ሩስያን ኣብ ወሽመጥ ቃዛ ህጹጽ ምቁራጽ ተኹሲ ክግበር ብኣሜሪካ ንዝቐረበ እማመ ባይቶ ጸጥታ ውድብ ሕቡራት ሃገራት ብናይ ቀውፍ መሰለን ዓጊተንኦ። ክልቲአን ሃገራት ምቁራጽ ተኹሲ ክትግበር ልዑል ድሌት ከም ዘለወን እንተኾነ ግና እዚ ኣሜሪካ ዘቕረበቶ እማመ ኣብ ወሽመጥ ቃዛ ዝሰፍሐ ወተሃደራዊ ስርሒት ክካየድ ባይታ ዘጣጥሕ ከም ዝኾነ እየን ወቒሰን። እቲ እማመ ናይ ሰላም መልእኽቲ ዘመሓላልፍ ከም ዘይኮነ ህዝባዊት ሪፓብሊክ ቻይናን ሩስያን ገሊጸን ኣለዋ። ብዘይካዚ እቲ እማመ እስራኤል ኣብ ረፋሕ ወተሃደራዊ ስርሒት ከተካይድ ምቹእ ባይታ ዝፈጥር ምዃኑ ክልቲአን ሃገራት ሓቢረን። ኣሜሪካ ኣብቲ ወሽመጥ ምቁራጽ ተኹሲ ክግበርን ሰብኣዊ ረድኤት ክኣቱን ኣቐዲሙ ዝቐረበ ሰለስተ እማመታት ብናይ ቆፍ መሰላ ከም ዝዓገተቶ ይዝከር። ንእስራኤል ዓመታዊ ኣስታት 3 ቢልዮን ዶላር ወተሃደራዊ ደገፍ እትገብር ኣሜሪካ፣ እቲ ደብዳብ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ጥራይ ልዕሊ 14 ቢልዮን ዶላር ዝግመት ወተሃደራዊ ሓገዝ ናይታ ሃገር ከም ዝለኣኸት ጸብጻባት የረድኡ። ኣስታት 2.2 ቢልዮን ካብ ህዝቢ ዓለም ሕጽረት ጽሩይ ዝስተ ማይ ኣጋጢምዎ ከም ዘሎ ውድብ ሕቡራት ሃገራት ኣፍሊጡ። ክሊማዊ ምምዝባል ቀንዲ ጠንቂ ናይቲ ክስተት ምዃኑ ዝገለጸ እቲ ውድብ ንምግትኡ ሓበራዊ ጻዕሪ ክሕይል ኣዘኻኺሩ። ብሰንኪ ክቱር ዋዒ ቀንዲ ምንጪ ማይ ዝተፈላለያ ሃገራት ክነጽፍ ይረኣይ ብምህላው እቲ ክስተት ኣብ ዝመጽእ ቀረባ ዓመታት መሊሱ ክኸርር ከም ዝኽእል ክኢላታት ኣከባቢ ኣጠንቂቖም ኣለዉ። ትሑት ቁጠባዊ እቶት ዘለወን ሃገራት በቲ ሕጽረት ሕልፊ ካልኦት ሃገራት ተሃስየን ከም ዘለዋ እዮም ጸብጻባት ሕቡራት ሃገራት ዘነጽሩ። ክሊማዊ ምምዝባል ካብ ቀንዲ ጠንቂ ምንቁልቋል ቁጠባ ዓለም ይኸውን ከም ዘሎ እቶም ጸብጻባት ብተወሳኺ የረድኡ። ኣሜሪካ ኣብ ልዕሊ ሶርያ ኣጽዲቓቶ ዘላ በይናዊ ዘይሕጋዊ እገዳ ከተልዕሎ ኢራን ብ22 መጋቢት ደጊማ ጸዊዓ። እቲ ኣስታት 13 ዓመታት ኣቑጺሩ ዘሎ እገዳ ኣብ ልዕሊ ህዝቢ ሶርያ ከቢድ ቅልውላው ኣስዒቡ ከም ዘሎ ዝገለጸት ኢራን፣ ኣብ ዝሓጸረ እዋን ክለዓል ማሕበረሰብ ዓለም ጸቕጢ ክገብር ኣተሓሳሲባ። እቲ እገዳ ኣሜሪካ ረብሓታታ ንምስልሳል ከም ዝወሰነቶ እትወቅስ ኢራን፣ ኣሜሪካ ጠንቂ ምስፍሕፋሕ ሽበራ ኣብ ሶርያ ኮይኑ ዘሎ ወተሃደራዊ ወፍሪ ከብቅዕ ጸዊዓ ኣላ። ኣሜሪካ ጎኒ ጎኒ እቲ ጸጋታት ሶርያ ንምዝማት ተካይዶ ዘላ ወተሃደራዊ ወፍሪ ኣብታ ሃገር ሽበራውያን ክትምውል ከም ዝጸንሐት እያ እትወቅስ። ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ልዕሊ 900 ወተሃደራት ተዋፊራ ዘላ ኣሜሪካ፣ ሰራዊታ ከተውጽእ ካብ መንግስትን ህዝብን እታ ሃገር ክቐርበላ ዝጸንሐ ጻውዒት ጸማም እዝኒ ሂባቶ ከም ዘላ ጸብጻባት የረድኡ። ካብ 2011 ኣብ ሶርያ ዝቕጽል ዘሎ ግዳማዊ ወተሃደራዊ ምትእትታው ዘስዓቦ ጸጥታዊ ቅልውላው ልዕሊ ፍርቂ ሚልዮን ሰባት ከም ዝተቐትሉ እዩ ዝግለጽ። ብሰንኪ እቲ ቅልውላው ሚልዮናት ሶርያውያን ኣብ ውሽጢ ዓዶምን ካልኦት ሃገራትን ከም ዝተመዛበሉ እውን ጸብጻባት የረድኡ። ኤውሮጳዊ ሕብረት ኣብ ጉዳይ ዩክሬንን ወሽመጥ ቃዛን ዝኽተሎ ዘሎ ድርብ መለክዒታት ክውገድ ውድብ ሕቡራት ሃገራት ጸዊዖም። እቲ ሕብረት ኣብ ኲናት ዩክሬን ዝውዕል ገዚፍ ገንዘባውን ወተሃደራውን ደገፍ እናለኣኸ ንጉዳይ ወሽመጥ ቃዛ ኣቓልቦ ክኸልኦ ምርኣይ ፍትሓዊ ከም ዘይኮነ እዩ ሕቡራት ሃገራት ዝወቅስ። ኤውሮጳዊ ሕብረት ኣብዚ ዓመት እዚ ንዩክሬን ኣስታት 80 ቢልዮን ዩሮ ወተሃደራዊ ደገፍ ክልእኽ ምዃኑ ክገልጽ እንከሎ፣ ብኣንጻሩ ኣብ ወሽመጥ ቃዛ 150 ሚልዮን ዩሮ ከም ዝሰድድ እዩ ተማባጺዑ ዘሎ። እቲ ሕብረት ኣብ ክንዲ ንሰብኣዊ ደገፍ ንኲናት ምቕዳሙ ንዝኽተሎ ድርብ ዕያር ዘነጽር ምዃኑ እዩ ዝግለጽ ዘሎ። ቀንዲ መሻርኽቲ ኣሜሪካ ዝኾነ ኤውሮጳዊ ሕብረት ኣብ ወሽመጥ ቃዛ ምቁራጽ ተኹሲ ክግበር ጻውዒት ካብ ምቕራብ ሓሊፉ ንግዳያት ንምርዳእ ኮነ እቲ ደብዳብ ከቋርጽ ስጉምቲ ከም ዘይወሰደ ጸብጻባት የረድኡ። ብሪጣንያን ኣውስትራልያን ወተሃደራውን ጸጥታውን ዝምድነአን ንምድንፋዕ ዘኽእል ስምምዓት ከቲመን። እቲ ስምምዕ ላዕለዎት ሰብ መዚ ክልቲአን ሃገራት ብ21 መጋቢት ኣብ ኣውስትራልያ ኣብ ዘካየድዎ ርክብ እዩ ተበጺሑ። ብመሰረት ስምምዕ ክልቲአን ሃገራት ኣብ ምልውዋጥ ወተሃደራዊ ንዋትን ሓበሬታን ክተሓጋገዛ ምዃነን ተፈሊጡ። እቲ ስምምዕ መቐጸልታ ናይቲ ኣብ 2021 ዝተበጽሐ ኣውስትራልያ ኒውክሌሳዊ ኣጽዋር ዝዓጠቓ ሳብማሪናት ክትውንን ዘኽእል ጸጥታዊ ውዕል ምዃኑ ተገሊጹ። እቲ ኣብ መንጎ ኣሜሪካ፣ ብሪጣንያን ኣውስትራልያን ዝተበጽሐ ጸጥታዊ ውዕል ክሳዕ 2040 ከም ዝትግበር እዩ ዝሕበር ዘሎ። ህዝባዊት ሪፓብሊክ ቻይናን ሩስያን ዝርከበን ሃገራት እቲ ኣብ መንጎ ሰለስቲአን ሃገራት ዝተኸተመ ስምምዕ ንወተሃደራዊ ሚዛን ሓይሊ ኣብ ዞባ ኤስያ ፓሲፊክ ዘመዛብል ምዃኑ ብምጥቃስ ክቃወምኦ ጸኒሐን እየን። ናይ ፈለማ ምዃኑ ዝተገልጸ ኣህጉራዊ ዋዕላ ኒኩለሳዊ ጸዓት ትማሊ 22 መጋቢት ኣብ ከተማ ብራስለስ ቤልጁም ተኻይዱ። ዕላማ እዚ ብኣህጉራዊ ወኪል ጸዓት ዝተወደበ ዋዕላ ኣካል ናይቲ ክሊማዊ ምምዝባል ንምምካት ዝካየድ ዘሎ ንጥፈታት ምዃኑ ተገሊጹ። ኣብቲ 34 ሃገራት ዝሳተፍኦ ዘለዋ ዋዕላ ክሊማዊ ነውጺ ንምምካት ዘኽእል ኒኩሌሳዊ ስምምዓት ከም ዝተኸተመ እዩ ዝቃላሕ ዘሎ። ይኹን እምበር ተበጺሑ ዝበሃል ዘሎ ስምምዕ ካብ ዜናዊ ሃልኪ ዝሓልፍ ከም ዘይኮነ ሓያሎ ወገናት ብኣግኡ ይሕብሩ ኣለዉ። ክሊማዊ ነውጺ ንምምካት ኣቐዲሙ ዝተኸተመ ስምምዓት ኣብ ተግባር ክውዕል ከም ዘይተራእየ፣ ነቲ ኣብ 2015 ኣብ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ከም ኣብነት ብምጥቃስ ጸብጻባት የረድኡ። ብቁጠባ ዝበልጽጋን ኣብ ከባቢ ዝያዳ ሃስያ ዘውርዳን ዘለዋ ሃገራት ክሊማዊ ነውጺ ንምምካት ዝጥቀስ ተበግሶ ከም ዘይብለን እየን ዝውቀሳ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ኣቑርደት ሓረስቶት ካብ ብከላ ጸረ ባልዕ መድሃኒት ናጻ ዝኾነ ፍርያት ንኸቕርቡ ዕዉት ፈተነ ተኻይዱ። ኣብ ዳህላክ ጸገማት ዝስተ ማይ ንምቅላል ውሁድ ጻዕሪ ይካየድ ኣሎ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ሽልማት ዒንደማሶ ተዓዲሉ። ኣብ ሩስያ ሙዚቃዊ ምርኢት ኣብ ዝካየደሉ ዝነበረ ቦታ ብዝተፈጸመ ሽበራዊ መጥቃዕቲ ልዕሊ 90 ሰባት ተቐቲሎም። ቻይናን ሩስያን ኣብ ወሽመጥ ቃዛ ምቁራጽ ተኹሲ ክግበር ብኣሜሪካ ንዝቐረበ እማመ ነጺገንኦ። ኣስታት 2.2 ቢልዮን ካብ ህዝቢ ዓለም ሕጽረት ጽሩይ ዝስተ ማይ ኣጋጢምዎ ከም ዘሎ ተገሊጹ። ንሎሚ ቀዳም 23 መጋቢት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ። ንዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።